بسم الله الرحمن الرحيم. الحمد لله رب العالمين. والصلاة والسلام على رسول الله صلى الله عليه وسلم. إن الحمد لله نحمده ونستعينه ونستهديه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له، وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. أما بعد، فإن أصدق الحديث كلام الله، وخير الهدي هدي محمد صلى الله عليه وسلم، وشر الأمور محدثاتها، وكل محدثة بدعة، وكل بدعة ضلالة، وكل ضلالة في النار. أما بعد، فالسلام عليكم ورحمة الله وبركاته. ዝኸበርኩም ኣሕዋት ከምኡ እውን ኣሓት፣ ዝዓበኹም ዝነኣስኩም፣ ኣብ ሙሉእ ዓለም ትርከቡ ኣሕዋተይ፣ ኣሰላሙ ዓለይኩም ወረሕመቱላሂ ወበረካቱ እንዳበልኩ፣ ናይ ሎም መዓልቲ ነብሰይ ኣዘኪረ ንኣሕዋተይ ከዘክር ዝቐረብክዎ ትምህርቲ፣ ኣላ ወህዋ ኣብዚ ዘለናዮ ግዜ፣ في شهر له فضل في الإسلام، كذلك ነቢ ዓለይሂ ሰላቱ ወሰላም ብዙሕ ዘኽብርዎ ዝነበሩ፣ ድሕሪ ሸህር ረመዳን፣ ሸህር ላህ ሙሐረም ዘለናዮ ግዜ ኣመልኪተ ክዛረብ ይፈቱ። ከዛሊክ እንታይ ፈድል ኣለዎ፣ እንታይ ክንገብር ይግብኣና ብዝብል ናይ ሎም መዓልቲ ትምህርተይ እንሻ ኣላህ ክጅምር እየ። ኣብ ዘለናዮ ሸህር ሙሐረም፣ ሓድሽ ወርሒ ናይ ካላንደር ሂጅርያ፣ 10ይ መዓልቲ ናቱ ህዋ ዓሹራ ተባሂሉ ይጽዋዕ። እዚ ዓሹራ እዚ ነቢ ዓለይሂ ሰላቱ ወሰላም ካነ የተሓራ ብስያሚ። ነቢ ዓለይሂ ሰላቱ ወሰላም ብጣዕሚ ይግደሱሉ ነይሮም። ጊዜኡ ሓልዩ ክመጽእ ይቆጻጸርዎ ነይሮም። ንምንታይ እዚ መዓልቲ እዚ ክጾምዎ? وقد كان النبي صلى الله عليه وسلم يتحرى صيام يوم عاشوراء لما له من المكانة. فعن ابن عباس رضي الله عنهما: ما رأيت النبي صلى الله عليه وسلم يتحرى صيام يوم فضله على غيره إلا هذا اليوم، يوم عاشوراء، وهذا الشهر، يعني شهر رمضان. ስለዚ ድሕሪ ሸህሪ ረመዳን ነቢ ዓለይሂ ሰላቱ ወሰላም ብጣዕሚ ተገዲሶም ዝጽበይዎ ዝነበሩ እዚ ወርሒ እዚ እዩ። ካሰተን የውም ዓሹራ። እዚ የውም ዓሹራ ዝመጽእ ዘሎ ኣብ ከባቢ ስዑድያን ኣብ ከባቢ ዓድናን ኣብ ካልእ ቦታ ትርከቡ ሰባትን ናይ ሎሚ ሰሙን ሰሉስ ክኸውን እዩ እቲ የውም ዓሹራ። ከዛሊክ ኣብ غርቢ ዘለና ሰባት፣ ኣብ ኣሜሪካን ካናዳን እቲ ሎካል ሙን ሳይትን ዝኽተሉ ሰባት፣ ረቡዕ ኮይኑ ኣሎ ኣብዚ። ከዛሊክ እቲ ረቡዕ የውም ዓሹራ ኮይኑ ክውዕል እዩ ማለት እዩ። ዓላ ኩሊን፣ ሰብ በብቲ ዘለዎ እንሻ ኣላህ ክጸውም ይኽእል እዩ። ማ ፊ እሽካል፣ ሽግር የብሉን። ወላ ምስ ስዑድያ ክጸውም ይኽእል እዩ ሰብ። ዓላ ኩሊን ሰሉስ እዩ የውም ዓሹራ ዝኸውን ዘሎ ናይ ሎም ዓመት። ስለዚ እዚ መዓልቲ እዚ صيام يوم عاشوراء يكفر السنة التي قبلها። እዚ ሓደ መዓልቲ እዚ ንእሽተይ ስራሕ ክኸውን እንከሎ፣ ኣላህ ስብሓነሁ ወተዓላ ግን እቲ ዝዓበየ ብዙሕ ኣጅሪ ንዓና ንባሮቱ بفضله وكرمه፣ ራሕማ ናቱ፣ በረካ ናቱ፣ ሸፈቃ ናቱ ንዓና ንእሽተይ ሰሪሕና ብዙሕ ዝህበና ጎይታ ምስጋናን ፍቕርን ረቢ ስብሓነሁ ወተዓላ ዝግብኦ ጎይታና፣ كما أرشدنا النبي صلى الله عليه وسلم في حديث أبي ذر في صحيح مسلم، ነቢ عليه الصلاة والسلام سئل عن صيام يوم عرفة، فقال النبي صلى الله عليه وسلم: أحتسب على الله أن يكفر السنة التي قبلها والسنة التي بعدها. وسئل عن صيام يوم عاشوراء، فقال عليه الصلاة والسلام: أحتسب على الله أن يكفر السنة التي قبلها. هذا الحديث أبي ذر ዘርወዩልና ነቢ عليه الصلاة والسلام في صحيح مسلم ተሓቲቶም ብዛዕባ صيام يوم عرفة ዝሓለፈ ዓመት ኣብ ካላንደር ናይ ሂጅሪ ከምዚ ዓረፋ ከምዚ ኩሉ ሰብ ዝፈልጦ ዝጾመ ሰብ ክልተ ዓመት ኣላህ سبحانه وتعالى ወንጀል ናቱ ይምሕሮ፣ ዝሓለፈ ዓመትን ዝመጽእ ዘሎ ዓመትን። وكذلك ነቢ عليه الصلاة والسلام ናይ يوم عاشوراء صيام ተሓቲቶም ክምልሱ እንከለዉ ኣብ እንዳ ረቢ ይጽበይ ወይ ከዓ ምኞተይ ንያ ኣለኒ ወይ ከዓ ተስፋ ኣለኒ፣ ናይ ዓመት ዝሓለፈ ዓመት ኩሉ ወንጀለይ እንታይ ክገብሮ ኣላህ سبحانه وتعالى ክሓጽበለይ። ስለዚ ብሓንቲ መዓልቲ ናይ ሙሉእ ዓመት ወንጀል ይሕጸበልካ። እዚኣ መዓልቲ እዚኣ እንግዲህ ኣይትሕልፋ። እዚኣ ናይ ሎሚ ሶሉስ መዓልቲ يوم عاشوراء ሓንቲ መዓልቲ ብሙሉእ ናይ ሙሉእ ዓመት እንታይ ወንጀል ዝሰራሕናዮ፣ ዘንቢ ዝወዓልናዮ፣ እንታይ ይገብረልና ኣላህ سبحانه وتعالى ይغፍረልና። كذلك ሰበብ ናይዚ መዓልቲ እዚ صيام ዝገበርዎ ነቢ عليه الصلاة والسلام እንታይ እዩ እንተ ደኣ ኢልና፣ ነቢ عليه الصلاة والسلام لما قدم من حديث في الصحيحين من حديث عبد الله بن عباس رضي الله عنهما، قدم النبي صلى الله عليه وسلم المدينة فرأى اليهود يصومونه هذا اليوم، أي يوم عاشوراء، في رواية يتخذونه عيدا، وفي رواية يعظمونه. የሁድ ነቢ عليه الصلاة والسلام ኣብ መዲና ምስ ኣተዉ የሁድ ነዚ መዓልቲ እዚ የኽብርዎ ሪኦሞም፣ ገሊኦም ከኣ ዝጾሙ ሪኦሞም። ኩሉ رواية صح عن النبي صلى الله عليه وسلم። ዳሕራይ ነቢ عليه الصلاة والسلام እንታይ ኢሎም፣ እንታይ እዩ እዚ መዓልቲ እዚ፣ ንምንታይ እዮም ከም ዝገብሩ ዘለዉ የሁድ ኢሎም ምስ ሓተትዎም፣ እንታይ ኢሎም መሊሶምሎም? هذا يوم صالح، وفي رواية هذا يوم أنجى الله موسى وقومه وأهلك فرعون። እዚ መዓልቲ እዚ እኮ ንሰይድና ሙሳ ካብ ፊርዓውን፣ ካብቲ ጀባር ዝኾነ ሰብ፣ ካብቲ ሰብ ዘህለከ ሰብ፣ ካብቲ أنا ربكم الأعلى ዝበለ፣ ካብኡ ዝነጀዮም፣ ንዕኡ ዘጥፍአሎም፣ እንደገና ኸዓ ንሰይድና ሙሳ ዓወት ዝረኸቡላ መዓልቲ፣ ዝተረየሑላ መዓልቲ ስለ ዝኾነት፣ ስለዚ እዮም የሁድ እንታይ ይገብርዋ? እዚኣ መዓልቲ እዚኣ የኽብርዋ፣ وكذلك ይጾምዋ፣ وكذلك ዒድ ይገብርዋ። ነቢ عليه الصلاة والسلام في رواية يوم صالح، في رواية يوم أنجى الله موسى وقومه وأهلك فرعون። إذن ነቢ عليه الصلاة والسلام እዚ ምስ ሰምዑ ካብ ሰይድና ሙሳን ቀውም በኒ እስራኤል እንተ ደኣ ከምዚ ገይሮምሲ፣ أنا أحق بموسى منكم፣ ኣነ ሙሳ ሓወይ ንዓይ፣ الأنبياء الأخوة، الأنبياء كلهم أحوات እዮም بعضهم لبعض። ስለዚ أنا أحق بموسى፣ ኣነ ካባኹም ንላዕሊ ይብጽሓኒ፣ ሙሳ ሓወይ እዩ፣ ኣነ ክጾሞ ይግብኣኒ። فصامه النبي صلى الله عليه وسلم፣ ነቢ عليه الصلاة والسلام ጾሞሞ እዚ መዓልቲ እዚ፣ وأمر بصيامه፣ كذلك ንዓና ኸዓ ክንጸውም ነቢ عليه الصلاة والسلام እንታይ ገይሮምና? ኣሚሮምና ወይ ኣዚዞምና። ስለዚ እዚ መዓልቲ እዚ يوم عاشوراء ክንጾሞ من سنة النبي صلى الله عليه وسلم. بل كانت قريش تصومه قبل الإسلام. ቁረይሽ قبل الإسلام ይጾምዎ ነይሮም። قبل الإسلام ይጾምዎ ነይሮም። وكذلك في أيام الجاهلية ይጽወም ነይሩ። እዚ መዓልቲ እዚ ይኽበር ነይሩ። እዚ መዓልቲ እዚ ይኽበር ነይሩ። وكذلك ደሓር ረመዳን في صحيح ረመዳን ምስ መጸ፣ ረመዳን ዋጅብ ምስ ኮነ፣ ፈርድ ምስ ገበረልና ነቢ عليه الصلاة والسلام من أراد أن يصوم يوم عاشوراء ومن أراد أن يفطر፣ ከም ድሌቱ ይኹን ኢሎም ነቢ عليه الصلاة والسلام። ካብቲ ዋጅብነቱ ናይ ዓሹራ እንታይ ገይሮሞ? ዝደለየ ሰብ ይጹም፣ ዝደለየ ሰብ ከ እንታይ ይግበር? የፍጥር ኢሎም። ስለዚ ዓቢ ጉዳይ ስለ ዝነበረ ናይ የውም ዓሹራ፣ ሓታ ቁረይሽ ኣብ ጃሂልያ ይጾምዎ ነይሮም። ወላኪን እስልምና ነቢ عليه الصلاة والسلام ረመዳን ኣላህ سبحانه وتعالى እንታይ ምስ ገበረሎም? ዋጅብ ምስ ገበረሎም ኣላህ سبحانه وتعالى፣ ድሓር እንታይ ገይሮም? ተደለየ ሰብ ይጹም፣ ተደለየ ከዓኒ የፍጥር። ስለዚ እዚ መዓልቲ እዚ ክንጾሞ ኢንከሬጅ ክኸውን ኩሉ ሰብ ዝተባብዓሉ መዓልቲ እዩ ማለት እዩ። كيفية صيامه ክንርኢ ኢና። ከመይ ጌርና ንጸውም? ነቢ عليه الصلاة والسلام ሓንቲ መዓልቲ እዮም ጾሞም፣ ولكن في الصحيح لئن بقيت العام القادم لأصومن التاسع። ነቢ عليه الصلاة والسلام ዝመጽእ ዘሎ ዓመት እንተ ደኣ ኣላህ سبحانه وتعالى ዕድመ ሂብኒ፣ ዝመጽእ ዘሎ ታሽዓይ መዓልቲ ክጸውም እየ ኢሎም ንያ ገይሮም። ولكن أراد الله ኣብቲ ዓመት እዚ ነቢ عليه الصلاة والسلام ሞይቶም፣ ካብዚ ዱንያ እዚ ተፈልዮም፣ ولكن ኣይጸምዎን። ولكن أمر بصيام يوم التاسوعاء። ነቢ عليه الصلاة والسلام ንያ ገይሮም እንተ ደኣ ዓመት ኣጽኒሕኒ ኣላህ سبحانه وتعالى ዝመጽእ ዘሎ ዓመት እንታይ ክገብር እየ? ታሽዓይ መዓልቲ ክጸውም እየ። ስለዚ ይፍተው። وكذلك في رواية እንታይ ኢሎም ነቢ عليه الصلاة والسلام? خالف اليهود، صوموا التاسع። የሁድ እንታይ ግበርዎም? ኻልፍዎም። ካብቲ ዲንና ሓደ ንየሁድ ክንኻልፎም እዩ። ስለዚ ንሳቶም 10 መዓልቲ ዓሹራ እንተ ደኣ ከም ስያም ደኽብርዎ ኮይኖም ወይ ከም ዒዶም ደኽብርዎም እንተኮይኖም ንዕኦም ክንመስል ስለ ዘይደሊ ዲን الإسلام። ስለዚ ነቢ عليه الصلاة والسلام ታሽዓይ መዓልቲ ከዓ ወሲኩም ንስኹም ጽሙ። ስለዚ እቲ ይከኣል እዩ ወይ ከዓ ይፍተው እዩ ታሽዓይን 10ይን ጌርካ ክትጸውም። ሳልሳይ ናቱ ሰለስተ أوجه ኣለዎ፣ ሰለስተ ዓይነት ኣጻውማ ኣለዎ። እቲ أكمل ኢሎም ዑለማ ዘቐምጥዎ ሰለስተ መዓልቲ ወዲ ሰብ ክጸውም እዩ። እሱ ከዓ እቲኣ መዓልቲ እቲኣ ብቕድሚኣን ብድሕሪኣን ሓንቲ መዓልቲ ወሲኹ ሰለስተ መዓልቲ ይጸውም። وهذا أفضل وأكمل። ስለዚ እዚ መዓልቲ እዚ ሰሉስ ክኸውን ዘሎ እንታይ ማለት እዩ? ቅድሚኣ ሶኒ ኣላ፣ ድሕሪኣ ከዓ ረቡዕ ኣላ። ስለዚ ሶኒ፣ ሰሉስ፣ ረቡዕ ዝጾመ ሰብ እዚ أكمل صيام ይኾነሉ። ኣይክእልን እየ ዝብል ሰብ እንተሎ ከዓኒ ክልተ ይጸውም፣ ካብኡ ካልኣይ ደረጃ ይስራዕ። እሱ ከዓኒ ሰሉስን ሶኒን። هذا أصح الأقوال جاء عن النبي صلى الله عليه وسلم። እቲ ብቕድሚኣ ክትገብራ ማለት ሰሉስ እንተ ደኣ ኮይና ሶኒ ክትጾመላ ምስኣ፣ ሶኒን ሰሉስን ክትኸውን። ولا يكره كما صرح ذلك الشيخ محمد صالح العثيمين رحمه الله، ولا يكره أن يصوم الشخص انفراد يوم عاشوراء። ኣይክእልን እየ ዝበለ ሰብ ከዓኒ ሓደ መዓልቲ ንበይና ክጾማ ከራህያ የብሉን፣ إن شاء الله ክጸውም ይኽእል እዩ። ስለዚ እዚ መዓልቲ እዚ ከምዚ ዝረኣናዮ ሓዲስ ኣቢ ዘር رضي الله عنه ዓመት ሙሉእ ወንጀል እንታይ እዩ ይሓጽበልካ። ولكن እዚ ወንጀል እዚ ما لم تجتنب الكبائر፣ ከባኢር لا بد يحتاج التوبة፣ ከባኢር ተውባ ይደልዮ። ስለዚ እዚ እንታይ እዩ? ሰጋኢር፣ ሰጋኢር እቲ ንእሽተይ ንገብሮ ወንጀላት ኣላህ سبحانه وتعالى እንታይ ይገብረልና? ይሓጽበልና። المكفرات ذكر شيخ الإسلام ابن تيمية رحمه الله منها طهارة። ካብቲ ኣላህ سبحانه وتعالى ካብቲ ንዓና ሚንስ፣ ካብቲ ንዓና ኣስባብ ዝገበረልና፣ ወዲ ሰብ ካብ ወንጀል ናቱ ኣይውዕልን እዩ፣ ኣይመን ኣይተርፍን እዩ። ንሕና ኩሉ ኸጣእ፣ كما قال النبي صلى الله عليه وسلم: كل ابن آدم خطاء وخير الخطاؤون التوابون. ወዲ ሰብ ካብ ወንጀል ኣይንዓርፍን ኢና፣ ዘንቢ ዝተኸበብናን ኢና፣ ብዙሕ ሽግራት ዘለና መክሉቃት ኢና እሞ ኣላህ ስብሓነሁ ወተዓላ ግን ክንቀርቦ እንተ ደኣ ደልዩ፣ ብሰላት ክንኣቱ እንተ ደኣ ደልዩ ኣስባብ ገይሩልና፣ ሚንስ ገይሩልና። እዚ ኸዓ ካብቲ ሓደ ሙከፊራት፣ ከዓ ሓደ ካብቲ ወንጀላት ዝሓፅበልና ጠሃራ እዩ። ጠሃራ እሱ ውዱእ እዩ። ውዱእ እዚ ክንገብር እንከለና፣ كما صحيح مسلم وإمام أحمد رحمه الله عن أبي هريرة رضي الله عنه قال أن رسول الله صلى الله عليه وسلم قال: إذا توضأ العبد المسلم أو المؤمن فغسل وجهه خرج من وجهه كل خطيئة نظر إليها بعينه مع الماء أو مع آخر قطرة الماء، فإذا غسل يديه خرج من يده كل خطيئة كان بطشتها يداه مع الماء أو مع آخر قطرة الماء، فإذا غسل رجليه خرج من كل خطيئة مشت رجلاه مع الماء أو مع آخر قطرة الماء حتى يخرج نقيا من الذنوب. سبحان الله. يا رب لك الحمد والشكر. ንሕና ኣስላም ገይሩ ረቢ ስብሓነሁ ወተዓላ ዝኸለቐና፣ እንተ ደኣ ሓደ ወዲ ሰብ ንሰላት ኢሉ ጠጠው ኢሉ ክሰግድ ምስ ዝብል ውዱእ ከይገበረ لا صلاة غير الوضوء፣ ውዱእ ከይገበረ ሓደ ሰብ ሰላት ናቱ ቫሊድ ኣይኮነን። ከም ንፈልጦ ኩሉ ሰብ ውዱእ ክትገብር እንታይ እዩ شرط من شروط الصلاة። ሰላ ውዱእ ክትገብር ኣለካ ክትሰግድ። እዚ ውዱእ እዚ ግን ንፈልጥ ዲና፣ ንዝክር ዲና? ጠጠው ክንብል እንከለና፣ ውዱእ ክንገብር ከለና፣ ካብቲ ራሕማ ኣላህ ስብሓነሁ ወተዓላ ኣጅሪ ናይ ውዱእ ዝገበረልና፣ ሓደ ሰብ ገጹ ክሓጽብ እንከሎ፣ كما ذكر النبي صلى الله عليه وسلم፣ ገጽና ምስ ተሓጸብና፣ ገጽና ዓይንና ዝረኣየቶ ወንጀላት እንታይ ይገብር? ምስ ተሓጸብና ገጽና በቲ ማይ ቀጥራ መጨረሻ ነጠብጣብ ናይ ገጽና ዝተሓጸብናዮ፣ ምስኣ ኸዓ እንታይ ትወጽእ? እቲ ወንጀል ናይ መጨረሻ ዝገበርናዮ። ካልኣይ፣ ኢድና ክንሓጽብ እንከለና፣ ኢድና ምስ ተሓጸብና ከዓኒ እቲ ዝገበርናዮ ወንጀል ብኢድና كذلك እንታይ ይኸውን? ወንጀልና ይሕጸበልና። At the same time كذلك እግርና ዝኸደቶ እግሪ ከዓኒ እንታይ ንወንጀል ዝገበረቶ ምስ ሓጸብካዮ ከኣ እንታይ ይኸውን? እቲ ወንጀልካ ይሕጸበልካ። ስለዚ ውዱእ ምስ ገበርካ ነቂ ኮንካ፣ ጽሩይ ኮንካ ኣብ ሰላትካ ጠጠው ኢልካ ትርከብ ማለት እዩ። ስለዚ ረቢ ስብሓነሁ ወተዓላ ሰላት ካብ ሰላት፣ ስለዚ ጠሃራ እዚ ካብ ዝኾነ እቲ ኣጅሪ ናቱ كذلك ሰለዋት፣ ዳሕራይ ሰላት ሰጊድካ ካብ ሰላት ንሰላት፣ كما قال النبي صلى الله عليه وسلم: الصلوات الخمس والجمعة إلى الجمعة والرمضان إلى رمضان مكفرات ما بينهن إذا اجتنبت الكبائر. في الصحيحين ነቢ عليه الصلاة والسلام እንታይ እዮም ኢሎምና? ሰለዋት ክንሰግድ እንከለና፣ ሰላት ክንሰግድ እንከለና፣ ሓደ ሰላት ካብቲ ሓደ ሰላት፣ ዙህሪ ሰብ ሰጊዱ ስጋብ ዓስሪ ዝሰግድ ኣብ መንጎኡ ዘሎ ወንጀል ዝገበሮ፣ እዚ ከባኢር ዘይኮነ ሰጋኢር ማለት እዩ። ሓደ ሰብ ከም ዝበልናዮ ካብ ወንጀል ዓዲ ኣይንውዕልን ኢና፣ ولكن ኣላህ ስብሓነሁ ወተዓላ برحمته وفضله እንታይ ገይሩልና? እዚ ሚንስ እዚ፣ እዚ ራሕማ እዚ፣ ስለዚ ፍቕሪ ክህልወና ይግብኦ ምስዚ ሰላት፣ ፍቕሪ ክግብኣና ምስዚ ውዱእ ክንገብር እንከለና፣ እዚ ኩሉ ፈዳኢል ኣብ ልብና እንዳዘከርና ምስ ንገብር ኣላህ ስብሓነሁ ወተዓላ ሙሉእ ዝኾነ ኣጅሪ ይኸትበልና። ስለዚ ሰላት ሰጊድካ፣ ዙህሪ ሰጊድካ ዓስሪ ስጋብ ትሰግድ ዘሎ ግዜ ዝገበርካዮ ወንጀል ኣላህ ስብሓነሁ ወተዓላ እንታይ ይገብረልካ? ይሓጽበልካ። وكذلك صلوات خمس إلى الخمس፣ ኩሉ እዚ ሓሙሽተ ወቕቲ ንሰግዶ፣ ኩሉ ጽሩይ ኮንካ፣ ሓደ ዙህሪ ሰጊድካ ዓስሪ ስጋብ ትበጽሕ፣ ዓስሪ ውዱእ ጌርካ ክትቐብል ከለኻ፣ እቲ ቅድሚኡ ዝገበርካዮ ኩሉ ጸሪኻ ናብ ረቢ ስብሓነሁ ወተዓላ ትቐርብ። كذلك الجمعة إلى الجمعة፣ ጁምዓ ሰጊድና እቲ ሓደ ጁምዓ ስጋብ ዝመጻና ኸኣ ዘሎ ግዜ፣ إذا اجتنبت الكبائر፣ ከባኢር ተውባ እዩ ዘድልዮ። ከባኢር ተውባ እዩ ዘድልዮ። ግን እዚ ኣብ መንጎ እዚ ዘሎ ኩሉ እንታይ እዩ? مكفرات። كذلك رمضان إلى رمضان፣ ዳሕራይ እንታይ እዩ? كذلك ذكر شيخ الإسلام تيمية من أحاديث العاشوراء وكذلك عرفة. أسأل الله سبحانه وتعالى እዚ ኩሉ እዚ ኣብ ልብና ኣሕዲርና፣ እዚ መዓልቲ እዚ ብስያም፣ ብዱዓ፣ ከምዚ ዝበልናዮ፣ ዝኸኣለ ሰብ ሰለስተ መዓልቲ፣ ዘይከኣለ ሰብ ክልተ መዓልቲ፣ ዘይከኣለ ሓደ መዓልቲ፣ ኩሉ እዚ ዝፍቀድ ኮይኑ፣ ማሻኣላህ፣ እዚ መዓልቲ እዚ ከይነሕልፍ፣ እቲ ኣጅሪ እቲ ኩሉ ንሰጋኢር ይኸውን ማለት እዩ። እቲ ወንጀል ናትና፣ እቲ ንኣሽቱ ኣላህ ስብሓነሁ ወተዓላ እንታይ ይገብረልና? ይሓጽበልና። ወላኪን ካልእ ፋኢዳ ዘከር ኣልኢማም ነወዊ ረሒመሁላህ፣ ሓደ ሰብ እንተ ደኣ ኦኬ ዓረፋ ጼመ፣ ናይ 2 ዓመተይ ወንጀል ተሓጺበ፣ እንደገና ኸዓ ዓሹራ ጼመ፣ እንደገና ናይ ዓመት ሙሉእ ዝሓለፈ ተሓጺብለይ፣ እዚ ወንጀል እንተ ደኣ ተይተረኸበሉ፣ እዚ ሰብ እዚ ወንጀል እንተ ደኣ ደይብሉ፣ ሰጋይር እንተ ደኣ ደይብሉ፣ ኢንሻ ኣላህ፣ ኣርጁ ላህ ስብሓነሁ ወተዓላ እንታይ ይኸውን? ደረጃ ናቱ እንዳ ረቢ ከፍ ይብለሉ፣ ሓፍ ይብለሉ። ስለዚ እንታይ እዩ፣ ኩሉ ግዜ እቲ ዒባዳ ክንገብር ከለና፣ ያኒ ሓደ ሓደ ሰብ ሜይቢ ይሓትት ይኸውን፣ ኣነ የብለይን ዘንቢ እሞ እንታይ ኮነኒ ዝብል። ላ፣ እንተ ደኣ ወንጀል ዘይብልካ፣ ንወንጀል ማሻኣላህ ጥዑይ እንተ ደኣ ኮንካ፣ እቲ ናትካ ትገብሮ እንታይ ይገብር? እቲ ደረጃ ኣብ ጀና፣ እቲ ደረጃ ዘለካ ላዕሊ ኣላህ ስብሓነሁ ወተዓላ እንታይ ይገብረልካ? ላዕሊ የብጽሓካ። እንተ ደኣ ወንጀል ከባኢር ኣለዎ ኮይኑ፣ نرجو الله سبحانه وتعالى أن يكفف من الكبائر كما ذكر إمام النووي رحمه الله። እንተ ደኣ ወንጀል፣ ዓቢ ወንጀል እንተ ደኣ ረኺቡ፣ እቲ ንኣሽቱ ኩሉ ተወዲእዎ እሞ እቲ ሰብ፣ እቲ ወንጀል ንኣሽቱ፣ ኢንሻ ኣላህ ካብቲ ዓበይቲ ከማን እንታይ ክኽፍፈሉ ንረቢ ስብሓነሁ ወተዓላ እንታይ ንምነይ ይብሉ ኢማም ነወዊ ረሒመሁላህ። ስለዚ እዚ መዓልቲ እዚ ከይሓልፈና፣ የውም ዓሹራ፣ እዚ ዝመጽእ ዘሎ ሰሉስ መዓልቲ፣ እቲ ዝበለጸ ክትጸውም፣ ሰሉስ፣ ሶኒ፣ ሰሉስ፣ ረቡዕ፣ ካልኣይ ደረጃ ዝመጽእ ሶኒን ሰሉስን፣ እቲ ዝተሓተ ወኸዓ ዝፍቀድን ሰሉስ ንበይኑ ክትጸውም። أسأل الله سبحانه وتعالى أن يوفقنا لما يحبه ويرضاه እንዳበልኩ፣ ኣብዚ ናይ ሎም መዓልቲ ክዝክሮ ነብሰይን ንዓኹምን ዘቐረብክዎ ደርሲ ኣብዚ ይውድእ። صلى الله على سيدنا محمد وعلى آله وصحبه وسلم، والحمد لله رب العالمين، والسلام عليكم ورحمة الله وبركاته.